ኣብታ ኣብዚ እዋን ህዝባ ኣንጻር መንግስቲ ሓያል ተቃውሞ ዘካይደላ ዘሎ ሃገረ ኢራን ብኣሜሪካ ሓያል መጠንቀቕታ ይገጥማ ኣብ ዘለወሉ ግዜ ኣብ ደቡብ ኣፍሪቃ ኣብ ሓበራዊ ወተሃደራዊ ልምምድ ክትሳተፍ ምዃና ዕላዊ ድሕሪ ምዃኑ ኣሜሪካ በቲ ጉዳይ ተቖጢዓ ምህላዋ ተገሊጹ። ሕብረት መንግስታት ኣሜሪካ ንደቡብ ኣፍሪቃ ኢራን ኣብቲ ኣብ ማያታ ዝካየድ ወተሃደራዊ ሓበራዊ ልምምድ ሓይሊ ባሕሪ ክትሳተፍ ምዕዳማ ነቒፋታ እያ ዘላ። ኣሜሪካ ከም ዝበለቶ ሚኒስትሪ ምክልኻል ደቡብ ኣፍሪቃ ንትእዛዝ መንግስቲ እታ ሃገር ብምጥሓስ መራኽብ ናይታ ሓያል ህዝባዊ ተቃውሞ ዝካየደላ ዘሎ ኢራን ምፍቃዱ ርትዓዊ ከም ዘይኮነ ወቒሱ ኣሎ። ኢራን ኣብቲ ጽኑዕ ሰላም ዝብል ሽም ተዋሂቡ ኣብ ደቡብ ኣፍሪቃ ዝካየድ ወተሃደራዊ ልምምድ ብሓይሊ ባሕራ ክትሳተፍ ምዃና እዩ ዝግለጽ ዘሎ። እዚ ወተሃደራዊ ልምምድ ኣካል ናይቲ ብብራዚል፣ ሩስያ፣ ቻይናን ደቡብ ኣፍሪቃን ከምኡውን ድሒረን ዝተጸንበርኦ ግብጺ፣ ኢትዮጵያ፣ ኢንዶኔዥያ፣ ኢራን፣ ሕቡራት ኢማራት ዓረብን ዝቖመ ምሕዝነት ብሪክስ ምዃኑ ይፍለጥ። እዚ ከምዚ ኢሉ እንከሎ ድማ ምስ ኢራን ብዝተሓሓዝ እቲ ኣብ ስደት ዝነብር ዘሎ ወዲ ንጉስ ኢራን ነበር ኣብዚ እዋን ከኣ ኣብ ህዝባዊ ተቃውሞታት ኢራን ሽሙ ብተደጋጋሚ ዝጥቀስ ዘሎን ብህዝቢ ልዑል ተቐባልነት ረኺቡ ዘሎን ረዛ ፓህለቪ ሃገራት ምዕራብ ንስርዓት ኢራን ኣብ ምዕላው ክተሓባበራ ጻውዒት ኣቕሪቡ። ወዲ 65 ዓመት ረዛ ፓህለቪ ብ31 ጥቅምቲ 1960 ዝተወልደ ኮይኑ በኹሪ ወዱ ናይቲ ብ1979 ብእስላማዊ ሰውራ ኢራን ካብ ስልጣኑ ዝተኣልየ ናይ መወዳእታ ሻህ ወይ ንጉስ ኢራን እዩ። እቲ ብተቃወምቲ ኢራናውያን ልዑል ደገፍ ዝረክብ ዘሎ ኣብ ኣሜሪካ ዝነብር ወዲ ንጉስ እቲ ኣብዚ እዋን ኣብ ኢራን ብኣያቶላህ ዓሊ ኸሜኒ ዝምራሕ እስላማዊ ስርዓት ክፈርስ እዩ ዝቃለስ ዘሎ። ንሱ ብዛዕባ ዝገብሮ ዘሎ ምንቅስቓሳት ኣመልኪቱ ድማ ሂቡ ኣብ ዘሎ መግለጺ ብህዝቢ ጻውዒት ስለ ዝቐረበሉ ነቲ ጉዳይ ኣትይዎ ከም ዘሎ ክገልጽ እንከሎ ኣብ ኢራን ድማ መሰጋገሪ መንግስቲ ንኽምርሕ ድልው ከም ዘሎን ኢራናውያን እንታይ መጻኢ ከም ዝደልዩ ድማ ብረፈረንደም ንኽውስኑ ዕድል ክህብ ድልየት ከም ዘለዎን ገሊጹ። ሃገራት ምዕራብ ከኣ ነቲ ኣብዚ እዋን ኢራን ዝመርሕ ዘሎ እስላማዊ ስርዓት ንኽፈርስ ክተሓባበራ ጻውዒት እዩ ኣቕሪቡ ዝርከብ። ብጉዳይ ግሪንላንድ ሕቡራት መንግስታት ኣሜሪካን ሃገራት ኤውሮጳን ኣብ ዲፕሎማስያዊ ወጥሪ ኣትየን ኣብ ዘለዋሉ እዋን ፕሬዚደንት ኣሜሪካ ዶናልድ ትራምፕ ኣብ ልዕሊተን ንግሪንላንድ ብፍቶት ወይ ብሓይሊ ኣሜሪካ ከይትጎብጣ ዝቃወማ ሃገራት ተወሳኺ ቀረጽ ክውስን ከም ዝኽእል መጠንቀቕታ የሕሊፉ። ብሪጣንያ፣ ፈረንሳን ጀርመንን ዝርከበአን ብዙሓት ሃገራት ኤውሮጳ እታ ኣካል ንግስነት ዴንማርክ ዝኾነት ግሪንላንድ ብኣሜሪካ ክትውሰድ ከም ዘይሰማምዓ ብምግላጽ ወተሃደራተን ናብታ ደሴት ከዋፍራ ጀሚረን እየን ዘለዋ። ብወገን ሕቡራት መንግስታት ኣሜሪካ ድማ ሓደ ጉጅለ ኣባላት ኮንግረስ ኣሜሪካ ንርእይቶ ነበርቲ ግሪንላንድ ንምስማዕ ናብታ ደሴት ኣትዩ ምህላው ተገሊጹ። ግሪንላንድን ዴንማርክን እውን ባዕለን ንመግለጺታት ዶናልድ ትራምፕ ብትርየን ተቃዊሞን ዘለዋ። ሃገራት ኤውሮጳ ፕሬዚደንት ኣሜሪካ ዶናልድ ትራምፕ ነታ ኣካል ንግስነት ዴንማርክ ዝኾነት ዓባይ ደሴት ግሪንላንድ ብፍቶት ወይ ብሓይሊ ክጎብጣ ምዃኑ ድሕሪ ምፍርሑ እየን ስጉምቲ ወሲደን ወተሃደራተን ናብታ ደሴት ኣዋፊረን ዘለዋ። ዛጊት ፈረንሳ፣ ጀርመን፣ ብሪጣንያ፣ ሽወደን፣ ኖርወይ፣ ፊንላንድን ሆላንድን ነናእሽቱ ወተሃደራውያን ኣሃዱታት ናብ ግሪንላንድ ኣዋፊረን እየን ዘለዋ። ዴንማርክ እውን ተወሰኽቲ ወተሃደራውያን ነፈርቲ ናብታ ደሴት ክትሰድድ ጀሚራ እያ ትርከብ። ፕሬዚደንት ፈረንሳ ኢማኑኤል ማክሮን ከም ዝበሎ ድማ ተወሰኽቲ ሓይልታት ሓይሊ ኣየር፣ ኣጋር ሰራዊትን ሓይሊ ባሕርን ናብ ግሪንላንድ ክስዕቡ ምዃኖም ኣፍሊጡ ኣሎ። ብሓሙስ ሃንደበታዊ ብዝነበረ መገሻ ናብ ሑመራ ዝበጽሐ ኣምባሳደር ሕቡራት መንግስታት ኣሜሪካ ኣብ ኢትዮጵያ ኤርቪን ማሲንጋ ነቲ ብሓሙስ ዝገበሮ መብጽሕ ኣመልኪቱ ኣብ ዝሃቦ መግለጺ ካብ ፖለቲካ ንላዕሊ ንህዝቢ ቀዳምነት ክወሃብ ኣለዎ ክብል ምሕጽንታ ኣቕሪቡ። እዚ ናይ ኣሜሪካ ኣምባሳደር ወሲኹ ንናይ ኢትዮጵያ ውሽጣዊ ግጭታት ነባሪ ፍታሕ ተግባራዊ ብምግባር ናይ ውሽጢ ተመዛበልቲ ናብ መረበቶም ብምምላስ ንህዝቢ ቀዳምነት ምሃብ ግዜኡ እዩ። ግጭት ግዳያት ዝኾኑ ቆልዑ ናብ ቤት ትምህርቲ ክምለሱ ምርግጋጽን ኣገልግሎት ጥዕና ከም ዝረኽቡ ምግባርን ወሳኒ እዩ ድሕሪ ምባል ብሽም ዕጥቃዊ ቃልሲ ዝግበር ሕጊ ኣልቦነት ክቋረጽ ኣለዎ ክብል እውን ጻውዒት ኣቕሪቡ እዩ ዘሎ። ከም ዝፍለጥ ኣብቲ ን2 ዓመት ዝቐጸለ ደማዊ ኲናት ትግራይ ብማይት ኣሽሓት ዝቑጸሩ ተጋሩ ተፈናቐልቲ ካብቲ ዞባ ናብ ዞባ ማእከል እቲ ክልልን ሱዳንን ከም ዝሃደሙ ይፍለጥ። ኣብዚ እዋን እዚ ድማ ኣብ መቐለ ዝርከብዎም ከባቢታት ክልል ትግራይ ኣብ ማዓስከራት ተመዛበልቲ ተዓቒቦም ናብ መረበቶም ዝምለሱሉ ዕድል ክረኽቡ እዮም ዝጽበዩ ዘለዉ። እቲ ኣሜሪካዊ ዲፕሎማሰኛ ብተወሳኺ ኣብ ሑመራ ዝነበሮ ጻንሒት ኣመልኪቱ ኣብ ዝሃቦ መግለጺ ናብታ ከተማ ኣብ ዝኣተወሉ ምዉቕ ኣቀባብላ ከም ዝተገብረሉ ክሕብር እንከሎ ኣብኡ ዘሎ ህዝቢ ዝገጥሞ ዘሎ ብድሆታት ብቐጥታ ክዕዘቦ ክኢለ እየ ኢሉ። ዝዓነወ ትሕተ ቅርጽታት፣ ድሩት ኣገልግሎት ጥዕናን ስእነት መሰረታዊ ኣገልግሎታትን ኣብ ልዕሊ ህይወት ነበርቲ ኣሉታዊ ጸቕጢ ይፈጥር ኣሎ ክብል እውን ተዛሪቡ። ተመዛበልቲ ናብ ቦትኦም ናይ ምምላስ መስርሕ ብኢትዮጵያ ዝምራሕ ክኸውን ሃገሩ ከም እትድግፍ ድማ እቲ ኣምባሳደር ኣፍሊጡ ኣሎ። ሕብረት ኤውሮጳ፣ ኤርትራን ኢትዮጵያን ኣብ መንጎአን ተፈጢሩ ዘሎ ወጥሪ ክህድኣን ዘለወን ዘይምርድዳእ ድማ ብዲፕሎማስያውን ቁጠባውን ምትሕብባር ገይረን ንኽፈትሓ ጻውዒት ኣቕሪቡ። እቲ ሕብረት ብተወሳኺ ሓድሽ ግጭት ንኸይለዓል ስግኣታት ከም ዘለዎ ክገልጽ እንከሎ፣ ሓድሽ ግጭት ንኸይለዓል ድማ ደገፉ ክገብር ድሉው ከም ዘሎ እዩ ገሊጹ። ሕብረት ኤውሮጳ ነዚ መግለጺ ሂቡ ዘሎ ምክትል ዳይሬክተር ጀነራል ናይ ወጻኢ ጉዳያት ሕብረት ኤውሮጳ ኦላፍ ስጉግ ምስ ጋዜጠኛታት ኣብ ዝገበሮ ርክብ እዩ። ንሱ ኣብቲ ጋዜጣዊ ዋዕላ ንኤርትራን ኢትዮጵያን ኣመልኪቱ ኣብ ዝሃቦ መግለጺ፣ ኣብ መንጎ ሃገራት ዝፍጠር ዘይምስምማዕ ብዲፕሎማሲ ክፍታሕ ዘለዎ ክብል እንከሎ፣ እቲ ዞባ ኸኣ ተወሳኺ ውግእ ኣየድልን እዩ፣ ዝኣኽሎ ውግእ ኣጋጢምዎ እዩ ክብል እውን ተዛሪቡ። እዚ ናይ ሕብረት ኤውሮጳ በዓል ስልጣን ቀጺሉ ምስ ናይ ኢትዮጵያ ላዕለዎት ሰበ ስልጣን ከም ፕሬዚደንት ታዬ ኣጽቀስላሰን ሚኒስተር ጉዳያት ወጻኢ ኢትዮጵያ ጊደዎን ጢሞቴዎስን ተራኺቡ ከም ዝተዘራረበ እውን ክሕብር እንከሎ፣ ሕብረት ኤውሮጳ ኸኣ ዘሎ ወጥሪ ንኸይዓርግ እሙን ሸምጋሊ ኮይኑ ክቐርብ ድሉው ከም ዘሎን ድልየት ከም ዘለዎን ገሊጹ። ንሱ ብተወሳኺ ንናይ ኤውሮጳ ታሪኽ ብምጥቃስ፣ ብቆጠባዊ ምትሕብባር ኣብ መንጎ ሃገራት ዘሎ ዲፕሎማስያዊ ወጥሪ ክፍታሕ ይኽእል እዩ ክብል ሓቢሩ ኣሎ። ብተወሳኺ እዚ በዓል ስልጣን ካብ ጉዳይ ወጥሪ ኤርትራን ኢትዮጵያን ወጻኢ ንናይ ሶማሊላንድ ጉዳይ እውን ግብረ መልሲ ሂበሉ ዘሎ ኮይኑ፣ ሕብረት ኤውሮጳ ንሶማሊላንድ ክሳብ ሕጂ ከም ሃገር ኣፍልጦ ከም ዘይሃበ ዕላዊ ገይሩ። ክራይሲስ ግሩፕ ነቲ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ወጥሪ ኣብ ዝርዝር ኣብ 2026 ክህልዉ ዝኽእሉ ዓበይቲ ግጭታት ኣፍሪቃን ዓለምን ምእታዉ ብወገን ኤርትራ ነቐፌታዊ ግብረ መልሲ ተዋሂብዎ። ኣብቲ ብመንገዲ ናይ ሚኒስትሪ ዜና ኤርትራ መርበብ ሓበሬታ ተዋሂቡ ዘሎ ግብረ መልሲ ድማ፣ ክራይሲስ ግሩፕ ኣብ 2026 ክህልዉ ይኽእሉ እዮም ኣብ ዝበሎም ዓበይቲ ግጭታት ንሽም ኤርትራ ምእታዉ፣ ነቲ ተፈጢሩ ዘሎ ወጥሪ ሓቀኛ መልክዑ ዘይምሃብን መን እዩ ንኲናት ዝተዃትኽ ዘሎን ዘፈራርሕ ዘሎን ብግሉጽ ኣይጠቐሰን ብምባል ነቲ ጸብጻብ ነጺጋቶ ኣላ። ኤርትራ ኣብቲ ሂባቶ ዘላ ግብረ መልሲ፣ ኣብዚ እዋን እቲ ተፈጢሩ ዘሎ ወጥሪ ብወገን ኢትዮጵያ ብሰንኪ ዘጋጥም ምትኹታኽ ከምኡውን ምፍርራሕን ስዒቡ ከም ዘሎ ክትሕብር እንከላ፣ ኤርትራ ክሳብ ሕጂ ዝኾነ ንኲናት ዝዕድም ይኹን ዝትኹትኽ ስጉምቲ ከም ዘይወሰደት ብምግላጽ፣ ብወገን ኢትዮጵያ ግን ላዕለዎት ሰበ ስልጣን ከይተረፈ ኪኖ ዶባቶም ሓሊፎም ንዶባት ኤርትራ ዝሓቁፍ ማያዊ ክፋል ክንውንን ኢና ክብሉ ክዛረቡ ተሰሚዖም እዮም ብምባል፣ ንሶም እዮም ንኲናት ዝተዃትኹ ዘለዉ፣ እዚ ድማ ክግለጽ ነይርዎ ብምባል እያ ነቲ ትካል ግብረ መልሲ ሂባትሉ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።